حوز السلام تنا تقبلنا زي تيب channel تعزبتنا خميت تصنحنا زوان زدلنا يوم زيناتات تحزلكم قريبا لخون مكتالكم بخبر عدم نف النوم على تو زيناتات من تخبط حكم لايك شير سبسكرايب مقبار يترسعوا ناي تግራይ ክልል ዋና ከተማ መቐለ ኣብ ከቢድ ወጥሮ ውዒላ ሓዲራ ጆሞስ ተደናውጊና ዝበሉ ዕጡቃት ኣባላት ሰራዊት ትግራይ ኣብ መቐለ ዝርከብ ናይ ትግራይ ክልል ግዚያዊ ምሕዳር ጽሕፈት ቤት ህንጻ ኸበባ ፈጺሞም ከም ዘምሰዩ ዝተነገረ ኮይኑ እቲ ኸበባ ሎም ለይቲ እውን ከይበራረደ ክሳብ ንግሆ እቶም ሰራዊት ክረኣዩ ተዓዚብና ኣለና ናይቶም ሰራዊት ኣባላት ዕጡቃት ዘስምዕዎ ኮይኖም ብፍላይ ድማ ድምፂ ወያነ ቴሌቪዥን ሰዓታት ተቋሪጹ ከም ዝነበረ ተራይሎ እቶም ዕጡቃት ብዋናነት ትኩረቶም ዝነበረ ናይ ትኽልል ግዚያዊ ምሕዳር ሌተናንት ጀነራል ታደሰ ወረደ ጽሕፈት ቤት ኣብ ዝርከበሉ ናይ ትግራይ ክልል ምሕዳር ህንጻ مخانو ناي بي بي سي تغرينيا ريبورتر كاب كلل تግራይ ጸብጺ በሎ ኣብ መቐለ ውሽጢ ምንቅስቓስ ዝገበረ ናይ ትግራይ ሓይሊ ኣርሚ 31 ዝተባሃለ ክፍሊ ኮይኑ ብዙሓት ዕጡቃትን እዮም እዞም ዕጡቃት ካብ ቅድሚ ትማሊ ሮብዕ ሕዳር 24 2018 ዓመተ ምህረት ምሸት ጀሚሮም ናብ መቐለ ምእታዎም ዝጀመሩ ኮይኖም እንደርታ ካብ ዝተባሃለ ከባቢ ተላዒሎም ብዝለዓለ ቁጥሪ ሓሙስ ንግሆ ኣብቲ ምሕዳር ህንጻ ትማሊ ምሸት ከበባ ጀሚሮም ናይቶም ሰራዊት ኣባላት ናይ ነፍሲ ወከፍ ጦር መሳርሒ ዝኾነ ክላሽኮቭ ንሓዊሱ ዲሽካ ዝተባሃለ ናይ ጉጅለ መሳርሒ እውን ዝተዓጠቑ ምዃኖም ናይ ዓይን መሰኻኸር ካብቲ ቦታ ምዝራዎም ይፍለጥ እዚ ከምዚ ኢልና ሃሎ ናይ ኣርሚ 31 ቅርበት ዘለዎም ኣዛዚ ትኽሰት ንምርጋእ ዘዘራረዎም ተፈተኑ ንሕና ንዓኹም ኣይንደልን ላዕለዋይ በዓል ስልጣን መጽኦም የዘራረውና ብማል ከይተቀበልዎም ከም ዝተረፉ ተራይሎም ብተመሳሳሊ ሰዓታት ናይ ትኽልል ምክትል ግዚያዊ ምሕዳር ኣቶ ኣማኑኤል ኣሰፋ ናይ ሰላም ጸጥታን ቢሮን ሓላፊ ሌተናንት ጀነራል ፍስሓ ኺዳን ካብቶም ዕጡቃት ዘተ ከም ዝገበሩ ዝተነገረ እንትኾነ እዚ ዘተ ብምንም ውጽኢት ከም ዝተዛዘመን ግና ዝተገለጸ ነገር የለን ካብ መቐለ ብዝተሰምዐ ተወሳኺ ሓበሬታት ማል ናይ ሎሚ ዘውግሕ ወጥሪ ጸኒሑ መቐለ ካብ ሰዓታት ድሕሪኡ ድማ እዚ ዝብል ቁጥር ዘለዎ ካልኦት ዕጡቃት ናብታ ከተማ ብምእታው ኣብ መቐለ ዝርከቡ ናይ ሕወሓት ልሳናት ዝኾኑ ድምፂ ወያነ ቴሌቪዥን ጣብያ መምርሒ ህንጻ ሙሉእ ብሙሉእ ተቋፂሩ ኮይኖም እቶም ሰራሕተኛታት ነቲ ህንጻ ለይቆም ክወጽእ ገይሮም ከም ዝነበሩ ተራይሎም በዚ ምኽንያት እቲ ጣብያ ካብ 2 ሰዓታት ንላዕሊ ትማሊ ኣብ ዝነበረ ዕላዊ ፈነኡ ኣቋሪጡ ጸኒሑ ትማሊ ምሸት ናብ ኣየር ምምላሱ ተረጋጊጸሎ ካብዚ ብዝተሰሓዘ ትማሊ ምሸት ኣከባቢ ኣብ ሰማዕታት ሓወልቲ ኣብ ዝርከብ ግቢ ውሽጢ ከቢድ ምፍንዳእ ምስምዑ ዝተረኣየ ኮይኑ ጠንቂ እቲ ምፍንዳእ እንታይ ምዃኑ ሰብ ስልጣናት እንተተሓቱ ይጻረ ስለዘሎ ሕጂ ተወሳኺ ሓበሬታ ክነብ ኣይንኽእልን ብምባል ንመራኸቢ ብዙሃን መልሲ ይዎም ኣለው እቲ ምፍንዳእ ንነበርቲ ብዝለዓለ ኩነታት ኣሰንቢደሎ እቶም ዕጡቃት ብተመሳሳሊ ሰዓታት ምስቶም ናይ ክልል ግዚያዊ ምሕዳር ሰብ ስልጣናት ካብ ዝገበርዎ ዘተ ብተወሳኺ ሓሙስ ምሸት ካልኣይ ዙር ዘተ ይግበር ከም ዝነበረ ካብቶም ቦታ ምርዳእ ተኻኢሉ ኣሎ ይኹን እምበር ኣብቲ ዘተ ውሽጢ ናይ ትኽልል ግዚያዊ ምሕዳር ፕሬዚዳንት ሌተናንት ጀነራል ታደሰ ወረደ ስለምንባሮም ዝተፈለጠ ነገር የለን ናይቶም ዕጡቃት ምንቅስቓስ ካብ ቅድሚ ትማሊ ምሸት ጀሚሩ ዝተረኣየ ምዃኑ ነበርቲ ዘመላኸቱ ኮይኖም በዚ ምኽንያት ኣብ መቐለ ነበርቲ ልዑል ስጋት ከም ዝፈጠረ ንመራኸቢ ብዙሃን ተዛሪቦም ኣለው ናይ ትግራይ ሓይሊ ኣባላት በብወርሑ ዝርከብዎ ደሞዝን ከመሓይሽሎም ካልኦት ረብሓታት ብተደጋጋሚ ክሓቱ ዝጸንሑ ኮይኖም ንናይ ሕጂ ምንቅስቓስ ምኽንያት ኣብቲ ክልል ዘጋጥም ናይ ደሞዝ ምኽፋልን ምድንጓይን ክኸውን ከም ዝኽእል ይንገር ምህላዎም መራኸቢ ብዙሃን ጸብጺቦም ኣለው ናይ ኣርሚ 31 ዕጡቃት ኣብቲ ክልል ምሕዳር ህንጻ ኣብ ዝተንቀሳቐሱ ኣካባቢታት ናይ ተሽከርከርቲ ምንቅስቓስ ሙሉእ ብሙሉእ ተዓጺ ከም ዝነበረ እውን ነበር ተመልኪቶም ኣለው ከምዚ ዝበለ ናይ ሰራዊት ኣባላት ምንቅስቓስ ብተደጋጋሚ ምፍጣሩ ኣብቲ ነበርቲ ስጋት ምፍጣሩን ዝጠቐሱ እቶም መራኸቢ ብዙሃን በዚ ምኽንያት ግጭት ይለዓል ይኸውን ብማል ካብ ባንክ ገንዘብ ምውፃእን ካብ ዕዳጋታት መሰረት ምግብታት ምሽማትን ከምኡውን ገሊኦም ናብ ኣዲስ ኣበባ ኸዱ ብተደጋጋሚ ይረአ ለይሉ ናይ ቢቢሲ ጸብጻብ ከምዚ ዝበለ ናይ ትግራይ ክልል ሰራዊት ኣባላትን ተቃውሞታትን ሕቶ ንመጀመርያ ግዜ ዝተፈጠረ ኸይኾነስ ካብ ዝቅድሚ ሕጂ እውን ናይ ትኽልል ዋና ከተማ መቐለ ሓዊሱ ኣብ ዝተፈላለዩ ከባቢታት ኣጋጣሚ ከም ዝነበረ ይዝከር ብፍላይ ድማ ኣብ ዝሓለፈ ጥቅምቲ ወርሒ መጀመርያ ኣብ ትግራይ ሓይልታት ውሽጢ ዝርከቡ ናይ ኣርሚ 22 ኣባላት እውን ናብ መቐለ ጎደናታት ወጽኦም ቅሬቶም ሕቶምን ኣስሚዖም ነይሮም ናይቶም ሰራዊት ኣባላት ብተመሳሳሊ ናብ ክልል ግዚያዊ ምሕዳር ህንጻ ኸይዶም ዝነበረ ኮይኑ ብዝተፈላለዩ መንገድታት በቲ ምኽንያት ተዓጥዮም ዝነበሩ ናይቲ ነበርቲ ምንቅስቓስን ከም ዝተኣጓጎለ ከም ዝነበረን ምግላጽና ይርስዕን ሕጂ ዘሎ ናይቶም ዕጡቃት ምንቅስቓስ ኣብ መቐለ ዝቐጸለ ኮይኑ እቶም ሰራዊት ሕጂ እውን ናይ መቐለ ከተማ ከም ዘይለቁን በዚ እውን ኣብ ትግራይ ክልል ግዚያዊ ምሕዳር ህንጻ ኣከባቢ ብሰፊሑ ይረኣዩ ከም ዘለውን ንግሆ ዝተሰምዐ ሓበሬታ ኣረጋጊጸሎ ጉዳይ መልኪቱ ተወሳኺ ሓበሬታ ካብ ሰዓታት ጸኒሑ እንተወፂኡ ተኸታቲልና ኣብ ናይ ምሸት ዜናና ሰዓት ክንቕርበልኩም ይኸውን መንግስት ኤርትራን ኣስታት 18 ዓመታት ኣብ ወተደራዊ ቤት ማእሰርቲ ማይ ስሩዋ ተኣሲሮም ጸንሑ 13 ሰባት ከም ዝተፈትሑ ቢቢሲ ሓቢሩ እዞም ነጋዶ ኣባላት ፖሊስን መያውን ዝርከብዎም እስራት ትማሊ 4 ታሕሳስ ናብ ስድራ ቤቶም ተጸንቢሮም እዞም እስራት ንጉዳይ ክልተ ነጋዶ ስዒቡ ልዕሊ ሓላፊ ውሽጣዊ ጸጥታ ኤርትራ ኮሎኔል ስምዖን ገብረ ንግድን ፈተነ ቅትለት ድሕሪ ምፍጻሙ ካብ ጥቅምቲ 2007 ኣትሒዞም ኣብ ቤት ማእሰርቲ ጸንሑ ምዃኖም ሓደ ስሙ ክጠቅስ ዘደለየ ንሓያሎ ዓመታት ኣብ ማይ ስሩዋ ተኣሲሩ ዝነበረ ሓቢሩ ምስቲ ጉዳይ ብዝተተሓዘ ልዕሊ 30 ሰባት ዝግመቱ
ብሞት ተኣሲሮም ምንባሩ ከም ሃለቃ በርሀ በዓል ዓዲ ያዕቆብ ድሓር ዝዓረፈን ዝኣመሰሉ በብዋን ክፍትሑ ከለዉ 20 ሰባት ግና ክሳዕ ሕጂ ካብቲ ትሕቲ ጽኑዕ ቀይዲ ከም ዝጸንሑ ወሲኹ ይገልጽ። ኦሎምፒያዊ ተቐዳማይ ብሽክሌታ ዝነበረ ነጋዳይ ዘረኣጋብር ገብረ ህይወትን ፍሉጣት ነጋዱ ተስፋኣለም መንግስቲ ኣብን ብኹር መብራህቱን ከምኡውን ክልተ ኣሕዋት ኢንጂነር ዳዊት ሃብተማርያምን ጂኦሜትሪ ማቴዎስ ሃብተማርያምን ይርከቦም። ብተወሳኺ 6 ኣባላት ፖሊስ ኤርትራ ሓላፊ ምክልኻል ገበን ዝነበረ ኮነሬል ኣስመሮም ገብረ ወልድን ሓላፊ ወንጀል ምርማር ዝነበረ ኮነሬል ጎይቶኦም ገብረ ስላሴን ወይ ወዲ በኽቲ ሓላፊ ፋይናንስ ምሕዳር ዝነበረ ኮነሬል ሰሎሞን ብርሃንን ሓላፊ ምክትል ወይ ሳርቬላንስ ዝነበረ ሜጀር ፍረዝጊ ሃብተዝግን ሓላፊ ምክትል ዕፀ ፋርስን ተመሳሳሊ ጉዳያትን ዝነበረ ካፕቴን ተክኤ ገብረ ህይወትን ላዕለዎት መልመርቲ ኮነሬል ኢሳያስ ዮሴፍን ሜጀር ተስፋ ልደትን እያሱን እዮም። ብዘይካ እዚኦም ኣባላት ውሽጢ ፀጥታ ዝነበረ ሜጀር ጎይቶም ኣርኣያ ወይ ወዲ ቢኒ ካብቶም ወፂኦም ዘለው ምዃኖም እቲ ዝርከብ ሓበሬታ የርድእ። ኮነሬል ጎይቶም ኣብ 2011 ምስ ዝወፁ 5 ሰባት ተለይቑ እኳ እንተነበረ ድሕሪ ልዕሊ 3 ዓመታት ዳግማይ ተመሊሱ። ምስኦም ተኣሲሮም ዝነበሩ ኮነሬል ገብረ እግዚኣብሔር ገብረ ትንሳኤ ድማ ኣብቲ ቤት ማእሰርቲ እንከሎ ከም ዝሞተ ጸብጻባት ይሕብሩ። ካብቶም ኣብ ውሽጢ ቤት ማእሰርቲ ብጽኑዕ ተኣሲሮም ዘለው 7 ሰባት ግና ኣይወፅን ኣለው። ኣምኒስቲ ኢንተርናሽናል ከም ዓዲ ኣቤቶን ማይስሮዋን ዝኣመሰሉ ኣብያተ ማእሰርቲ እሱራት ብዘይእኹል ማይን ጥዕናውን ውሕስነት ብኣሰቃቂ ኩነታት ከም ዝተሓዙ ገሊጹ ነይሩ። ፍሉይ ወኪል ሕቡራት ሃገራት ኣብ ጉዳያት ሰብኣዊ መሰላትን ኤርትራ ብ16 ሰነ ኣብ ጄኔቫ ኣብ ዝቐረቦ ጸብጻባት ኩነታት ኤርትራ ከም ዝተመሓየሸ ኣብርዩ። መሐመድ ዓብዱሰላም ባባኪር ንቤት ምኽሪ ሰብኣዊ መሰላት ሕቡራት ኣብ ዝቐረቦ ዓመታዊ ጸብጻብ ተቃውሞ ዝገልጹ ሰባት ምስዋር ገደብ ኣልቦ ሃገራዊ ኣገልግሎት ዘይሕጋዊ ማእሰርትን ይቕጽል ከም ዘሎ ተኺሱ። እቲ ኣብ ውሽጢ ኤርትራ ዝፍጸሙ ዘለው ምግሃስ መሰላትን ካብ ዶባት እታ ሃገር ሰጊሩ ናብ ዲያስፖራ ከም ዝበጽሐ እውን ሓቢሩ። እታ ሃገር እትፍጽሞ ስግረት ዶባዊ ጸቕጢ ክሳብ ክንየው ዶባት ዘሎ ዲያስፖራ ዝርግሖ እዩ ኢሎም ምግላጾም ይዝከር። ኤርትራ ነዚ ሰብኣዊ መሰላት ኣትኩሮ ምርመራ ዘካይድ ወኪል ሕቡራት ሃገራት ካብ ነዊሕ እዋን ኣትሒዙ እንትቃወም ጸኒሓ እያ። እዞም ዝተፈትሑ 13 እሱራት ኣብ ቤት ማእሰርቲ ካብ ጸንሑ 18 ዓመታት ዋላ ሓደ መዓልቲ ናብ ቤት ፍርዲ ቀሪቦም ከም ዘይፈልጡ ይገልጽ። ገለ ካብኦም ሕማም ሽኮር ልቢ ጸቕጢ ደምን ናይ ዓይኒ ፀገም ስንክልና ናይ ገሊ ዝነበሮም ኮይኖም ብዙሕ ስቃይን ከም ዘሕልፈ ኣውሮፓ እትርከብ መታእሰርቶም ነበር ሓቢራ። ብ1985 ኩናት ኤርትራ ድሕሪ ምውልዑ ናብ ሃገራዊ ኣገልግሎት ዘይከዱ ካብ ኣሃድታቶም ዝተመለሱን ካልኦትን ምግፋፍ ጀሚሩ። ከም ዓዳ ቤቶ ዝኣመሰላ ቦታታት ዝነበረት ትካላትን ኮነ ካሊእ መዓላታት ተባሂሉ ዝተሰርሐ ህንፃታት ብዚንጎታት ብምርቃዕን ከም ኣብያተ ማእሰርቲ ክግልገል ጀሚሩ። እዛ ሓንቲ ኣብ ዓድታት ደቂ ተሸመ ዝኾነት ዓዲ ኣቤቶ ድማ ሕሉፍ ታሪኻ እናሃሰሰ ከም ቦታ ማእሰርቲ ኣብ መላእ ኤርትራ ክትፍለጥ ጀሚራ። ድሕሪ ውዕል ኣልጀርስ ኣብ መንጎ ላዕለዎት ሓለፍትን መንግስቲ ህዝባዊ ግንባርን ዲሞክራሲን ፍትሕን ምክፋልን ኣጓኒፋ 13 ካብኣቶም ኣብ 2001 ናብ ቤት ማእሰርቲ ተወሲዶም። ነሲዒው ግንባር ብዛዕባ ስርሒታት ተተኪኡ ጀነራል ገብረ እግዚኣብሔር ዓንደ ማርያም ወይ ውጩ ኣዛዚ ዞባ ስርሒት ሓምሻይ ኮይኑ ኣብ ዞባ ማእኸል ኣብ ዝነብሩ ቤት ማእሰርቲ ዓዲ ኣቤቶን ብዝያዳ እናተፈለጠ ከም ዝመፀ ይፍለጥ። እቲ 76 ብጽኑዕ ኮንክሪት ዝተሰርሐ ሸላታት ዘለዎ ወታደራዊ ቤት ማእሰርቲ ማይስሮ ኣብ ዝቐረበ ዓመት 5 ዓበይቲ ሸላታት ከም ዝተወሰኾን ልዕሊ 20 ዝኾኑ ኮንቲነራትን ከም ዘለውን እቲ ሓበሬታ ወሲኹ ይርድእ። ብዛዕባ ዞም ትማሊ ዝተፈትሑ መንግስቲ ኤርትራ ዘውፅእ ሓበሬታ የሎን። ናይ ኢትዮጵያ ጉዳይ ወፃኢ ሚኒስተር ናይ ግብጽ ክስ ተኸቲሉ መግለጺ ይቡ ካብ ናይ መግዛእቲ ዋን ሓሳብ ኣይወፀትን እያ ክብል እዩ ኣተሓሳስቡ ዝገለጸ። ዓብዪ ህዳሴ ግድብ ዝምልከት ናይ ግብጽ ሰበስልጣናት ብተደጋጋሚ ንዘተ ዝቐረቡ ወፃውዒት ውድቂ ገይሮም እዮም። ከምኡውን ቀጥታዊ ብዝኾነን ዘይኮነን መንገዲ ኣብ ኢትዮጵያ ምፍራሕን ምግባርን ቀፂሎም እዮም ክብል እዩ ኢትዮጵያ ዝኸሰሰት። ናይ ኢትዮጵያ ጉዳያት ወፃኢ ሚኒስተር ዘውፅኦ መግለፂ ናይ ግብጽ መንግስቲ ናብ 24 ክፍለ ዘመናት ክሰግር ኣይከኣለን ክብል ኮኒንዎ ኣሎ። እዚ መግለፂ ዝወፀ ናይ ግብጽ ጉዳያት ወፃኢ ሚኒስተር ባድር ዓብድላጢ ግድብ ዝምልከት ምስ ኢትዮጵያ ተወሳኺ ዘይተ ኣይንገብርን ብምባል ንቢቢሲ ቃለ መጠይቅ ኣብ ዝሃቡ ካብ መዓልትታት ድሕሪ እዩ። ምስ ቢቢሲ ፎከስ ኦን ኣፍሪካ ቃለ መጠይቅ ዝገበሩ ናይ ግብጽ ጉዳያት ወፃኢ ሚኒስተር ኣብ ዝሓለፈ 13 ዓመታት ዝተገበሩ ዘተታት ፍታሕ ኣይመፁን ስለዝውን ካብዚ ንድሓር ምስ ኢትዮጵያ ምዝራብ ኣየድልን ኢሎም ነይሮም። ናይ ህዳሴ ግድብ ካብ ዝምረቕ ጸኒሑ ኣብ ኢትዮጵያን ግብጽን ማእኸልን ዘሎ ርክብ ዝበለጸ ምሽኻሩን ምጥቃስን በዚ ምክክር ምክንያት ዓለም ኣቀፍ ማሕበረሰብ ስጋት ከስምዑ ይግባእ ኢሎም ገሊጾም ነይሮም። እዚ ዘረቦም ተኸቲሉ ናይ ኢትዮጵያ ጉዳያት ወፃኢ ሚኒስተር ዘውፅኦ መግለፂ ብናይ መግዛእቲ እዋን ሓሳብ ዝተዋሓጡ ገሊኦም ናይ ግብፂ ሰበስልጣናት ኣብ ናይ ኣባይ ማይ በይናው ተጠቃሚ ናይ ምዃን መሰል ዘለዎም ይመስሉም ኢሎም። ናይ መግዛእቲ እዋን ስምምዕነት ምጥቃስን ታሪኻዊ መሰል ከም ዘለዎም ክዛረቡ ይስማዕ ብምባል ኣብቲ መግለፂ ወሲኹ ኣሎ። ናይ ግብፂ ሰበስልጣናት ናይ ካይሮ ድሌትን ምስፋሕን ኣብ ቀርኒ ኣፍሪካ ዝውውር ድኹማት ዝተኸፋፈሉን ዓበይቲ ሃገራት ክህልዋ እናሰርሑ ምዃኖም እውን ወሲኹ ጠቒሱ ወንጂሉ ኣሎ። ናይ ኢትዮጵያ ሃገራት ሰበስልጣን እዚ ድሌቶም ንምስኻዕ ኣብ ቀርኒ ኣፍሪካ ብፍላይ ድማ ኣብ ኢትዮጵያ ዘተኮረ ናይ ምሕማስ ወፍርን እናካየዱ ምዃኖም በቲ
መግለጺ ጠቂሰሎ ናይ ግብጽ ጉዳያት ወጻኢ ሚኒስተር ባድር ዓብድላቲ ካብዚ ቅድሚ ሕጂ ምስ ኢትዮጵያ ዝተገበሩ ዘተታት ዋላ ሓደ ውጽኢት ብዘይ ምርካቦም ብቐጻሊ ዘተ ምግባር ኣላ ኣይኮነን ኢሎም ብናይ ኢትዮጵያ መንግስቲ ዝተዋሃበ መልሲ ዘተን ድርድርን ዕሽሽ ዝበለት ግብጽ ምዃና በኣደባባይ ተዛሪባ ኣላ ኢሉ ናይ ግብጽ ዝተንሻፈፈ ኣካይዳን ጥርጠራን ናይቲ ምሕዳር ዝኸሸፈ ሓሳብ ዘርኢ እዩ ክብል ናይ ኢትዮጵያ ጉዳያት ወጻኢ ሚኒስተር ብግልጽ ኮኒንዎ ዘሎ ናይቲ ግድብ ጉዳይ ምስ ኢትዮጵያ ካብ ዘለና ናይ ክልተ ርክብ ምስ ተተሓዘ እዩ ዝበለ ናይ ግብጽ ጉዳያት ወጻኢ ሚኒስተር ብወገኖም እቲ ግድብ በየናዊ ስጉምቲ ኢና ክንቋፀሮ ኢሎም ተዛሪቦም ነይሮም ግድብ ካብ ዓለም ለኻዊ ሕጊ ዝቃዶ ኣይኮነን ብምባል ቅዋሞም ዝገለጹ ናይ ግብጽ ጉዳያት ወጻኢ ሚኒስተር ንዓለም ለኻዊ ሕጊ ብግልጺ ከም ዝበልዎ ዝኾነ ይኹን ሕጂ ተሳጋሪ ብዓለም ኣቀፍ ሕጊ መራሕቲ ክምራሕ ኣለዎ ብምባል ይገልጹ ናይ ኢትዮጵያ ጉዳያት ወጻኢ ሚኒስተር መግለጺ ድማ ኢትዮጵያ ከም ካልኦት ተፋሰስ ሃገራት ናይ ተፈጥሮኣዊ ሃብቲ ናይ ምጥቃም መሰል ኣለዋ ዝበለ ኮይኑ ፍትሓዊ ምኽንያት ማዕረ ተጠቃምነት ዓለም ኣቀፍ ሕጊ ዝተኸተለ እዩ ክብል እውን ወሲኹ ኣሎ ብተወሳኺ እቲ መግለጺ ኢትዮጵያ ኣብ ትሕቲ ግዛታት ዘሎ ዝኾነ ይኹን ተፈጥሮኣዊ ሃብቲ ንምጥቃም ናይ ዝኾነ ሰብ ፍቓድ ምሕታት ኣይሕልዎን ክብል ኣስፊሩ ኣሎ ብዓለምና ብነዊሕ ዝፍለጥ ናይ ኣባይ ውሕጅ ካብ 85% ልላዕሊ ማይ ዝርከቦ ካብ ኢትዮጵያ ምዃኑ ይፍለጥ ናይዚ ውሕጅ ኣዝዩ ብዙሕ ማይ እትጥቀም ግብጽ ክትኸውን ከላ ብናይ ኢትዮጵያ ግድብ ምህናፁ ናይ ማይ መጠን ይንኬኒ እዩ ብምባል ተደጋጋሚ ክትኸስስ ኢትዮጵያ ነዚ ወንጀል ውድቂ ክትገብሮ ጸኒሓ እያ ማይ ግድብ ተተዛዚሙ ክንኪ ዝበለት ግብጽ ግድብ ምስ ተወድአ ናይ ማይ መጠን እናወሰኸ ምዃኑ ተራእየሎ ናይ ኢትዮጵያ ጉዳያት ወጻኢ ሚኒስተር ክሳብ ሕጂ ኢትዮጵያ ዘሸነፈቶ ዝኣረገን ኣካይዳ ብናይ ግብጽ ወገን ምቕያር ይሓይሽ ኢሉ ኣታሒዙ እውን ናይ ኢትዮጵያ መግለጺ ኢትዮጵያ ብፓን ኣፍሪካኒዝም ሙሉእ ኣህጉራውነት ዝግበር ናይ ጸረ ኣጋዛዛ ግዛኣት ምንቅስቓስ ናይ ነዊሕ ግዜ ታሪክ ከም ዘለዋ ብምጥቃስ ብኣፍሪካውያን ምትሕባር እተኣምን ሃገር ምዃና ኣስሚሩ ገሊጹ ኣሎ ኢትዮጵያ ካይሮ ክትድግፎ ዘይደለየቶ ናይ ድሕሮ ኣጋዛዛታት ታሪኻት እናተኣናገደትሉ ቦታ ኢትዮጵያ የብላን ይብል ናይ ኢትዮጵያ ጉዳያት ወጻኢ ሚኒስተር መግለጺ ኣብ መወዳእታ ሚኖስታ ዝነብሩ ሶማልያውያን ኣሜሪካውያን ከቢድ ጸገም ውሽጢ ምእታዎም ተሰሚዑ ኣሎ ኣብ ሚኖስታ ዝነብሩ ሶማልያውያን ኣሜሪካውያን ናይ ፕሬዚዳንት ዶናልድ ትራምፕ ዘረባ ተኸቲሎም ከቢድ ስጋኣት ውሽጢ ከም ዝኣተው ተራእዩ ኣሎ ትራምፕ ንሶማልያውያን ኣሜሪካውያን ዝነቅፍ ዘረባታት ተቐፂሎም ኣለዉ ብፍላይ ናይቲ ማሕበረሰብ መራሕቲ እዚኦም ዘረባታት ተኸቲሎም ፍርሓት ምልዓሉ ኣብ ሚኖስታ ተዛሪቦም ኣለዉ ትራምፕ ሶማልያ ስደተኛታት ኣብ ኣሜሪካ ክነብሩ ከም ዘይደልዩን ሃገሮም ረስሓት ምቕባል ከም ዝቐጸለትን ናብ ሓደጋ ዝኾነ መንገዲ ከም ዝኣተወትን ወሲኹ ተዛሪቦም ኣለዉ ኣብ ሚኖስታ ዝርከቡ ሲዳር ሪቨርሳይድ ዝተፀውዐ ሰፈር ናይ ማሕበረሰብ ኮሚቴ ዋና ዳይሬክተር ዝኾኑ ኣጆዋ ኣዋድ በኣሜሪካ ፕሬዚዳንት ዕላማ ምግባር ጽቡቕ ስምዒት ኣይፈጠረን ኢሎም ኣለዉ ንሳቶም ዝተገበሩ ሰፈር ኣብ ዝርከበሉ ከተማታት ናይ ብዙሓት ሶማልያውያን መንበሪ ብምዃን ንእሽተ መቓድሾ ተባሂላ ከም ትፍለጥ ይገልጹ ኣብ ሚኒስቶ ሰነድ ዘይብሎም ስደተኛታት ስጉምቲ ይውሰድ ምህላው ምስምዑ ናይቲ ማሕበረሰብ ስጋት ኣጋድዎ ኣሎ ኢሎም መንግስቲ ይወስዶ ዘሎ ስጉምቲ ምኽንያት ብቐጻሊ ሰሙን ናይቲ ማሕበረሰብ ኮሚቴ ከካይዶ ዝሓሰቦ ዓመታዊ ጉባኤ ተሰሪዙ ኣሎ ኢሎም ኣዋድ ንዓመታት ናይ ኣሜሪካ ዘይጋ ኮይኖም ብዙሕ እንግሊዝ ዘይኽእሉ ሰባት ዝበለጸ ተጋላጺ እዮም ዝተፈላለዩ ናይ ዘረባ ቅላጼ ስለ ዘለና ጥራይ ኣሜሪካውነት ኣይጠፍአናን ይብሉ ትራምፕ ንሶማልያውያን ዘነኣእሱ ርእቶታት ሂቦም ኣለዉ ሓቂ ክነግረኩም ኣብዚ ሃገር ክነብሩ ኣይደልን ሶማልያውያን ሃገሮም ዘይትረብሕ ምኽንያት ኣይኮነን ከምዚ ስለ ዝኾኑ እዮም ኢሎም ኣለዉ ናይቲ ማሕበረሰብ መራሒ ከም ዝበልዎ እንተኮይኑ እዚኦም ርእቶታት ብጣዕሚ ሓደገኛ እዮም ፕሬዚዳንት ኣሜሪካ ዜጋታት መጥቃዕቲ ይስንዝር ተባሂሉ ኣይሕሰብን ትራምፕ ግና ኣብ ዋይት ሃውስ ዘረባ ክገብሩ ናይ ሚኖስታ ሃገር ገዛእቲ ቲም ዊልዝ ማሕበረሰብ ድጋፍ ፕሮግራም ኣቢሎም መጠኑ ሰፊሕ ምጭውራር ፈጺሙ ከም ዝኾነን ተሓቲቶም ዝሃብዎ መልሲ ሶማልያውያን ብጽኑዕ ክወቕሱ ተሰሚዖም ኣለዉ ክቡራት ሰማዕትና ንሰዓት ዝሓዝናልኩም ዜናታት እዚኣቶም መስሉ ነይሮም ብኻልኦት ሓበሬታት ተመሊስና ክሳብ ንራኸብ ሰላም